ዕዙዝ ሰላምታና ተቐበሉ ክቡራት ተዓዘብቲ፣ ከመይ ተምስዩ? ንመላእ ህዝቢ ኤርትራ ርሑስ በዓል ትንሳኤ ክኾነልኩም እናተመነኹ፣ ንሎሚ ሰንበት 16 ሚያዝያ ሰዓት 9 ዝተዳለወ ዜናዊ መሰናዶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድምን ምሳኻትኩም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍልም። ብምኽንያት በዓል ትንሳኤ ብምትሕብባር ሚኒስትሪ ዜናን ምምሕዳር ዞባ ማእከልን ባህላዊ መደብ ተኻይዱ። ኣብ ዞባ ጋሽ ባርካ ብምግታእ ልምዳዊ ኣገባብ ሕርሲ ንምውሓስ ድሕነት ኣደን ህጻንን ዓውዲ ዘተ ተኻይዱ። ተቐማጦ ሞልቂ ኣብ መስርሕ ምምሃርን ምስትምሃርን ዝጸንሐ ሕጽረት ንምቅላል ዝወሰድዎ ተበግሶ ፍረ ሂቡ። ኣብ ዜናታት ወጻኢ፣ ኣብ መንጎ ሰራዊት መንግስቲ ሱዳንን ተወርዋሪ ወሃብ ደገፍ ሓይልን ዝተወልዐ ግጭት ንካልኣይ መዓልቲ ቀጺሉ። መንግስቲ ቻይና፣ ኣሜሪካ ኣብ ልዕሊ ቻይናውያን ኩባንያታት ትብይኖ ንዘላ በይናዊ እገዳታት ኮኒኑ። ኣብ ዱባይ ኣብ በዓል ሓሙሽተ ደርቢ ህንጻ ኣብ ዘጋጠመ ሓደጋ ባርዕ ብውሕዱ 16 ሰባት መይቶም። ዝርዝር ዜና። ብምኽንያት በዓል ትንሳኤ ብምትሕብባር ሚኒስትሪ ዜናን ምምሕዳር ዞባ ማእከልን ኣብ ኣስመራ ባህላዊ መደብ ተኻይዱ። ኣብቲ ሎሚ ኣብ ኣዳራሽ ባህላዊ ማእከል ንኡስ ዞባ ገዛ ባንዳ ዝተኻየደን ብኤሪ ቲቪ ብቐጥታ ዝተፈነወን መሰናድኦ፣ ኣመሓዳሪ ዞባ ማእከል ኣቶ ፍስሃየ ሃይለ፣ ሓላፊ ውድባዊ ጉዳያት ህግደፍ ኣቶ ዩሱፍ ሳይቕ፣ ከምኡ እውን ካልኦት ሓለፍትን ወከልቲ ህዝብን ተሳቲፎም ነይሮም። ኣብ ምምሕዳር ዞባ ማእከል ሓላፊ ጨንፈር ሕግን ስርዓትን ኮሎኔል ተስፋሚካኤል ተስፋጼን ኣብ ዘስምዖ ቃል፣ በዓል ትንሳኤ ነብዕለሉ ዘለና እዋን፣ ህዝቢ ኤርትራን ቅኑዕ መሪሕነቱን ብሓፈሻ፣ ጅግና ሓይልታት ምክልኻልና ድማ ብፍላይ፣ ጃንዳ ወያነ ብቁጥዐ ህዝቢ ኢትዮጵያ ንዝሰኣኖ ስልጣን ንምምላስን ንልዕሊ 20 ዓመታት ኣንጻር ኤርትራ ዝተኸተሎ ቅሉዕ ተጻብኦታት ንምቕጻልን ዘካየዶ ተኸታታሊ ዓንዳርን ኣዕናውን ወተሃደራዊ መጥቃዕትታት ኣብ ዘፍሸለሉ በቲ ሓደ፣ ኩሉ ዓቕምና ኣወሃሂድና ከይተዛነና ንህንጸት ሃገር ኣብ ንምርሸሉ ዘለና እዋን ድማ በቲ ካልእ ይበዓል ብምህላዉ ፍሉይ ከም ዝገብሮ ብምጥቃስ፣ ንመላእ ህዝቢ ኤርትራ ኣብ ውሽጥን ወጻእን ብፍላይ ድማ ንኣመንቲ ክርስትና እንቋዕ ኣብጽሓና ኢሉ። ኣመሓዳሪት ንኡስ ዞባ ገዛ ባንዳ ወይዘሮ ደሃብ ተስፋይ ብወገና፣ በዓል ትንሳኤ ኣብ ድሮ ዒድ ኣልፈጥርን ምጅማር ጥሉል ኣዝመራን ምብዓሉ ፍሉይ ድምቀት ከም ዘለዎ ገሊጻ። እቲ መደብ ብባህላዊ ትሕዝቶ ደሚቑ ነይሩ። ድምጺ ሓፋሽ ኤርትራ እውን ብምኽንያት በዓል ትንሳኤ ምስ ኣባላት ሓይልታት ምክልኻል እዚ ማእከላይ ግንባር ተመሳሳሊ መደብ ኣካይዳ። ብፁዕ ኣቡነ ጴጥሮስ ሊቀ ጳጳስ ዓቃቢ መንበር ቅዱስ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብምኽንያት በዓል ትንሳኤ ኣብ ዝሃቦ ቃለ ቡራኬ፣ ንሽጉራትን ጠዋር ዘይብሎምን ካብ ዘሎና ክነካፍሎም፣ ንዝዓረቑ ክንከድንን ብዓቕምና ክንድግፍን፣ ከምኡ እውን ካብ ስጋዊ ድሌት ነጻ ኮይንና ንሓድሕድና ብፍቕርን ለውሃትን ክንተኣሳሰር ኣባታዊ ምኽሮም ለጊሶም። ናብ ካልእ ዜና ምስ ንሰግር፣ ኣብ ዞባ ጋሽ ባርካ ብፍላይ ኣብ ገጠራዊ ከባቢታት ዝዝውተር ዘሎ ልምዳዊ ኣገባብ ሕርሲ ኣብ ህይወት ኣደን ዕሸልን ጉድኣት የውርድ ስለ ዘሎ ንምግትኡ ዝሕግዝ ጎስጓሳት ይካየድ ኣሎ። ኣብ ኣቑርደት ብዛዕባ ዝተኻየደ ዓውደ ዘተ ወኪል ኤሪና ኣካል መብራህቱ ዘዳሎ ትሕዝቶ ኣሎ፣ ንግስቲ ኣዜብ ብርሃነ ከተቕርቦ እያ። ኣብ ዞባ ጋሽ ባርካ ልምዳዊ ኣገባብ ሕርሲ ኣብ ብዙሕ ከባቢታት ይቕጽልን ድሕነት ኣደን ህጻንን ኣብ ሓደጋ የወድቕን ስለ ዘሎ፣ ነዚ ተርእዮ እዚ ንምግታእ ንቕሓት ሕብረተሰብ ንምዕባይ ዝዓለመ ዓውደ ዘተ ብ7ን 8ን ሚያዝያ ኣብ ኣቑርደት ተኻይዱ። ኣብቲ ወከልቲ ህዝብን ኣመሓደርትን ንኡስ ዞባ ኣቑርደት፣ ድገን መንሱራን ዝተሳተፍሉ ርክብ፣ ኣባላት ጨንፈር ሚኒስትሪ ጥዕና ኣብ ዘቕረብዎ መግለጺ፣ ልምዳውያን መሕረስቲ ኣብ ዓድታት ገና ክሕርሳ ይረኣያ ምህላወን፣ ነዚ ሓደገኛ ልምዲ ደው ንምባል ኩሉ ኣካል ኣበርክቶኡ ከዕዝዝ ጸዊዖም። ኣደ መንበር ሃማደኤ ዞባ ጋሽ ባርካ ወይዘሮ ይሕደጋ ዮሃንስ ብወገና፣ ነቲ ተርእዮ ብምግታእ ድሕነት ኣደን ህጻንን ንምርግጋጽ፣ ኣብ ርእሲ እቲ ብሞያውያን ዝካየድ ዘሎ ኣድማዒ ጻዕሪ፣ ኩለን ደቂ ኣንስትዮ ብሓፈሻ፣ ኣዴታት ድማ ብፍላይ፣ ብንቕሓት ክሳተፋ ብምዝኽኻር፣ ተራ ውዳቤታት ሃማደኤ ንምሕያል ብዕቱብ ከም ዝስራሕ ኣረጋጊጻ። ተሳተፍቲ ብወገኖም፣ እተን ብልምዲ ዘሕርሳ ኣዴታት ብሚኒስትሪ ጥዕና ኣፍልጦን ስልጠናን ረኺበን፣ ኣጓሳጎስቲ ጥዕና ንምግባረን ዝካየድ መደብ ውጽኢታዊ ስለ ዝኾነ ክድፍኣሉ፣ ነተን ካብዚ ወጻኢ ኣብ ምሕራስ ዝነጥፋ ድማ ዕቱብ ቁጽጽርን ኣራሚ ስጉምትን ክውሰደለን ተላብዮም። ኣቦ ወንበር ባይቶ ዞባ ኣቶ ዑስማን መሓመድ ዓሊ ኣብ ዝሃቦ መዛዘሚ ቃል፣ ንቕሓት ሕብረተሰብ ኣብ ድሕነት ኣደን ህጻንን ንምዕባይ ዝካየድ ዘሎ ጻዕሪ ብዝሓየለ ክቕጽል ብምልባው፣ ክንክን ቅድምን ድሕርን ሕርሲ ዘይገብራ ነፍሰ ጾራት ዘድሊ ቁጽጽርን ሓገዝን ክግበረለን ጸዊዑ። ኣቶ ዑስማን ወሲኹ፣ ንጥፈታት ልምዳውያን መሕረስቲ ንኣዴታትን ዕሸላትን ኣብ ሓደጋ ዘእቱ ስለ ዝኾነ፣ ደው ክብል ብውህደት ክስራሕ ኣዘኻኺሩ። ኣብ ምምሕዳር ከባቢ ደቂ ዘሩ ንኡስ ዞባ ሎጎ ዓንሰባ ማሕበራዊ ኣገልግሎታት ንምስፋሕ ብህዝብን መንግስትን ዝካየድ ዘሎ ዕማም ጽቡቕ ገስጋስ የመዝግብ ኣሎ። ነበርቲ ኤሪና ኣብ ዝሃብዎ ሓበሬታ፣ ናይ መባእታ ቤት ትምህርቲ ፕሮጀክት ጽሩይ ማይን መደበር ጥዕናን ተዋዲዱሎም ክግልገሉ ምጽንሖም ብምጥቃስ፣ ኣብዚ ግዜ እዚ ድማ ኤሌክትሪክ ንምእታው ኣብ ምዝርጋሕ መስመር ተጸሚዶም ከም ዘለዉ ገሊጾም። ኣመሓዳርን ኣካያዲ ስራሕን ናይቲ ምምሕዳር ከባቢ ብግዲኦም፣ ሽዱሽተ መዐደሊ ንቑጣታትን ምዝርጋሕ ሻምብቆታትን ዘጠቓልል ፕሮጀክት ጽሩይ ዝስተ ማይ ንምውዳድ ኣብ ዘካየድዎ ጻዕሪ መንግስቲ ንዝገበረሎም ደገፍ ሞጊሶም። ሞያውያን ጥዕና ብወገነን፣ ኣብ 2018 ኣገልግሎት ዝጀመረት መደበር ጥዕና ደቂ ዘሩ፣ መርመራ ንዓበይትን ህጻናትን፣ ክታበት፣ ክንክን ቅድምን ድሕርን ሕርሲ ዘጠቓልል ኣገልግሎታት ከም እትህብ ብምሕባር፣ እኹል ቀረብ መድሃኒት ጸሓያዊ ጸዓት ስለ ዘለዋ ዝምስገን ንጥፈታት ተሰላስል ከም ዘላ ነጺረን። መደበር ጥዕና ደቂ ዘሩ ንዓድታት ደቂ ዘሩ፣ ደርሰነይ፣ ሒርኳዜንን ደምበታትን ቁሸተን ምምሕዳራት ከባቢ ዓዲ ንኣምን ኣገልግሎት ትህብ። ምምሕዳር ከባቢ ደቂ ዘሩ ካብ ኣስመራ ኣስታት 54 ኪሎ ሜትር ርሒቓ ትርከብ። ተቐማጦ ሞልቂ ንኡስ ዞባ ላዕላይ ጋሽ ኣብ መስርሕ ምምሃር ምስትምሃርን ዝጸንሐ ሕጽረት ንምቅላል ብዝወሰድዎ ተበግሶ ገንዘቦምን ጉልበቶምን ኣወሃሂዶም ተወሰኽቲ ክፍልታት ሃኒጾም። ዝጸንሐ ሕጽረት መምሃሪ ክፍልታት ንመስርሕ ምምሃርን ምስትምሃርን ብኣሉታ ክጸልዎ ምጽንሑ ዝሓበረ ኣመሓዳሪ ምምሕዳር ከባቢ ሞልቂ ኣቶ ኣስገዶ መንግስቱ፣ ነዚ ሽግር እዚ ንምቅላል ልዕሊ 370 ሽሕ ናቕፋ ብምውጻእ ተበግሶ ከም ዝወሰዱ፣ መንግስቲ ድማ ናይ ዚንጎን ሞራልን ደገፍ ከም ዝገበረሎም ኣብሪሁ። ርእሰ መምህር እታ ቤት ትምህርቲ መምህር ሃብቶም ገብረህይወት ብወገኑ፣ ቁጽሪ ተምሃሮ እናወሰኸ ብምምጽኡ ጽበት ኣጋጢሙ ምንባሩ ጠቒሱ፣ ህዝቢ ንዝወሰዶ ተበግሶ ሞጊሱ። ነበርቲ ብግዲኦም ጽልዋ ናይቲ ዝጸንሐ ጸገም ቀሊል ከም ዘይኮነ ብምሕባር፣ ዝተረፈ ሕጽረታት ኣብ ምምላእ ዓቕሞም ዘፍቀዶ ኣበርክቶ ክገብሩ ምዃኖም ኣረጋጊጾም። ኣብ ደማስ ንኡስ ዞባ ፎሮ ንቕሓትን ግንዛበን ተምሃሮ ኣብ ሕግን ስነ ምግባርን ክብ ብምባል ተረኦም ኣብ ምክልኻል ገበን ንምብራኽ ኣስተምህሮ ተዋሂቡ። ኣዛዚ መደበር ፖሊስ እቲ ንኡስ ዞባ ሰርጀንት ኢብራሂም ዑመር ብ13 ሚያዝያ ምስ ተምሃሮ ማእከላይን ካልኣይን ደረጃ ኣብ ዝገብሮ ርክብ፣ ኣብ ሃገራዊ ክብርታትን ተልእኾን ዕላማን ፖሊስን ዘተኮረ መግለጺ ኣብ ዘቕረበሉ፣ ጎኒ ጎኒ ኣካዳሚያዊ ትምህርቶም ኣብ ምክልኻል ገበን ብንቕሓት ክሳተፉ ጸዊዑ። ዓይኒ ፖሊስ ህዝቢ እዩ ዝበለ ሰርጀንት ኢብራሂም፣ ዜጋታት ካብ ገበናትን በደላትን ድሒኖም ውሑስ ህይወት ክመርሑ ካብ ቀዳምነት ፖሊስ ምዃኑ ብምግላጽ፣ ተምሃሮ ምስ ፖሊስ ዘለዎም ዝምድና ከሐይሉ ተላብዩ። ሓላፊ ምክልኻል ገበን ኣቶ ተወልደ ሰጊድ ብወገኑ፣ ሕግን ስርዓትን ንምኽባር፣ ገበን ከይፍጸም ንምክልኻልን ተራ ዜጋታት ብሓፈሻ፣ ናይ ተምሃሮ ድማ ብፍላይ መሰረታዊ ምዃኑ ብምጥቃስ፣ ከባቢኦም ብግቡእ ክከታተሉን ገበነኛ ኣብ ምቅላዕ ብንጥፈት ክዋስኡን ኣዘኻኺሩ። ኣብ ቤት ትምህርቲ ማእከላይን ካልኣይን ደረጃ ሓድነት ፎሮ ሓላፊ ስነ ምምህርና መምህር ሓምድ ኢብራሂም ድማ፣ ተምሃሮ ኣብ ሕጊ እኹል ኣፍልጦ ንክህልዎም እቲ ኣስተምህሮ ኣገዳሲ ምዃኑ ብምጥቃስ፣ ንዝበለጸ ውጽኢት ሃማደን ሃማመተን ንተምሃሮ ማእከል ዝገበሩ ንጥፈታት ከሰላስሉ ጸዊዑ። ተምሃሮ ብግዲኦም ኣፍልጦኦም ኣብ ገበናውን ሲቪላውን ሕግታት ከምኡ እውን ሕግታት ትራፊክ ንኽዓቢ ብፖሊስ ዝውደቡ ኣስተምህሮታት ብዝለዓለ ክድፋኣሉ ተላብዮም። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪ ዝስዕብ ሃገራዊ ዜናታት እዩ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ። ክቡራት ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ኣብ መንጎ መንግስቲ ሰራዊት ሱዳን ተወርዋሪ ወሃቢ ደገፍ ሓይልን ትማሊ 15 ሚያዝያ ዝተወልዐ ዕጥቃዊ ግጭት ሎሚ 16 ሚያዝያ እውን ቀጺሉ ውዒሉ። እቲ ኣብ መንጎ ብጀነራል ዓብዱልፋታሕ ኣልቡርሃን ዝምራሕ ሰራዊት መንግስቲ ሱዳንን ብጀነራል መሓመድ ሓምዳን ዳግሎ ዝምራሕ ተወርዋሪ ወሃቢ ደገፍ ሓይልን ዝተወልዐ ግጭት ኣብ ካርቱምን ካልኦት ከተማታትን ከም ዝቐጸለ ማዕከናት ዜና ኣቃሊሐን። በቲ ግጭት ብውሕዱ 60 በርጌስ ከም ተቐትሉን ልዕሊ 600 ከም ዝቖሰሉን ማሕበር ሞያውያን ሕክምና ሱዳን ሓቢሩ ኣሎ። እዚ ከምዚ ኢሉ እንከሎ፣ ክልቲኦም ወገናት ንሰብኣዊ ጉዳያት ክብሉ ን4 ሰዓታት ዝጸንዕ ምቁራጽ ተኹሲ ብምክያድ ነጻ መተሓላለፊ መስመራት ከውሕሱ ከም ተረዳድኡ ውድብ ሕቡራት ሃገራት ሎሚ ኣማስዩ ኣፍሊጡ። መንግስቲ ቻይና፣ ኣሜሪካ ብምስምስ ናይቲ ኣብ ልዕሊ ሩስያ ኣጽኒዓቶ ዘላ እገዳታት ኣብ ልዕሊ ቻይናውያን ኩባንያታት ትወስዶ ዘላ ናይ ምእጋድን ምድስካል ዋኒንን በይናዊ ስጉምቲ ቅሉዕ ጥሕሰት ኣህጉራዊ ሕጊ ምዃኑ ብምግላጽ ኮኒንዎ። መንግስቲ ንግዲ ቻይና፣ ይቕሬታ፣ ሚኒስትሪ ንግዲ ቻይና ብ15 ሚያዝያ ኣብ ዘውጽኦ መግለጺ፣ እቲ ስጉምቲ ኣብ ልዕሊ ኣህጉራዊ ሰንሰለት ቀረብ ብቐሊል ዘይግመት ሃስያ ኣስዒቡ ከም ዘሎ ብምጥቃስ፣ ኣካል ናይቲ ገስጋስ ምዕባለ ኩባንያታት ቻይና ንምዕንቃጽ ኮነ ኢልካ ብመንግስቲ ኣሜሪካ ዝውሰድ ዘሎ ስጉምቲ ከም ዝኾነ ኣነጺሩ። ድሕሪ ምውላዕ ኲናት ዩክሬን፣ ምምሕዳር ዋሽንግተን ሩስያ ንእተካይዶ ኣህጉራዊ ንግዳዊ ንጥፈታት ንምብታኽ ብዝብል ምስምስ፣ ብውሕዱ ኣብ ልዕሊ ዓሰርተታት ኩባንያታት ዝተፈላለያ ሃገራት እገዳታትን ንዋይ ናይ ምድስካል ስጉምትን ከም ዝወሰደ ዝሕብሩ ጸብጻባት፣ እቲ እገዳታት ኣብ ልዕሊ ቁጠባ ቻይና ካብ ዘውረዶ ሃስያ ኣብ ምስንኻል ኣህጉራዊ ሰንሰለት ቀረብ ዝገበሮ ጽልዋ ከም ዝዓቢ የረድኡ። ሃገራት ምዕራብ ቀንዲ ጉዳይ ናይቲ ብኲናት ዩክሬን ኣመሳሚሰን ኣብ ልዕሊ ሩስያ ዝወሰንኦ እገዳታት ባዕለን ኮይነን ከም ዘለዋ እዩ ዝግለጽ። ኣብ ዱባይ ሕቡራት ኢማራት ዓረብ ኣብ በዓል ሓሙሽተ ደርቢ መንበሪ ህንጻ ኣብ ዘጋጠመ ሓደጋ ባርዕ ብውሕዱ 16 ሰባት ከም ዝሞቱ ንሰብ መዚ ሲቪላዊ ድሕነት እታ ሃገር ብምጥቃስ ማዕከናት ዜና ኣቃሊሐን። በቲ ኣብ ራብዓይ ደርቢ ናይቲ ህንጻ ዘጋጠመ ሓደጋ ሓያሎ ካልኦት ከም ዝቖሰሉ ተገሊጹ። ዛጊድ ንጠንቂ እቲ ሓደጋ ዘንጽር ወግዓዊ ሓበሬታ እኳ እንተዘየለ፣ ኣፈናዊ መርመራታት ከም ዘመልክትዎ፣ ብጥሕሰት ናይ ድሕነት መምርሒታት ዝሰዓበ ክኸውን ዘሎ ተኽእሎ ልዑል ምዃኑ እዮም ሰብ መዚ ዱባይ ሓቢሮም። ምምሕዳር ዱባይ ኣብ ህንጻታት እታ ከተማ ድሕሪ ዘጋጠመ ተኸታታሊ ሓደጋታት ባርዕ ኣብ 2017 ተሪር መምርሒታት ከም ዘተኣታተወ እዩ ዝግለጽ። ኣብ ዱባይ ልዕሊ 90 ሚእታዊት ወጻእተኛታት ዝርከብዎም ልዕሊ 3.3 ሚልዮን ሰባት ከም ዝቕመጡ ጸብጻባት ይሕብሩ። ዜና ንምዝዛም ኣርእስታት ዜና ክደግመልኩም። ብምኽንያት በዓል ትንሳኤ ብምትሕብባር ሚኒስትሪ ዜናን ምምሕዳር ዞባ ማእከልን ባህላዊ መደብ ተኻይዱ። ኣብ ዞባ ጋሽ ባርካ ብምግታእ ልምዳዊ ኣገባብ ሕርስን ምውሓስ ድሕነት ኣደን ህጻንን ዓውደ ዘተ ተኻይዱ። ተቐማጦ ሞልቂ ኣብ መስርሕ ምምሃርን ምስትምሃርን ዝጸንሐ ሕጽረት ንምቅላል ዝወሰድዎ ተበግሶ ፍረ ሂቡ። ኣብ ዜናታት ወጻኢ፣ ኣብ መንጎ ሰራዊት መንግስቲ ሱዳንን ተወርዋሪ ወሃቢ ደገፍ ሓይልን ዝተወልዐ ግጭት ንካልኣይ መዓልቲ ቀጺሉ። መንግስቲ ቻይና፣ ኣሜሪካ ኣብ ልዕሊ ቻይናውያን ኩባንያታት ትብይኖ ንዘላ በይናዊ እገዳታት ኮኒኑ። ኣብ ዱባይ ኣብ በዓል ሓሙሽተ ደርቢ ህንጻ ኣብ ዘጋጠመ ሓደጋ ባርዕ ብውሕዱ 16 ሰባት መይቶም። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናድኦ ኣብዚ ይፍጸም። ደጊመ ንኹሉ ህዝቢ ኤርትራ ርሑስ በዓል ፋሲካ ክኸውን ይምነ ብወገነይ። ሰላም።